ኤርትራዊ ተቐዳዳማይ ጀርመናዊት ክለብ ባይክ ኤንድ ራይድ መኽሰብ ደበሳይ ተዓዋቲ ሻድሻይ መድረኽ ዙር ሩዋንዳ ኮይኑ። ትማሊ ቀዳም 22 ሕዳር ዝተኻየደ ካብ ሁየ ናብ ኪጋሊ 125.7 ኪሎ ሜትር ዝሸፈነ ውድድር ብተዛማዲ ኣብ ጎልጎል ዝተኻየደ ብምንባሩ ሓያል ናህሪ ከም ዝተራእየ ዝጠቐሰ ማዕከናት ዜና ሩዋንዳ፣ ኣብ መንጎ ኤርትራውያንን ሩዋንዳውያንን ተቐዳደምቲ ብርቱዕ ምትህልላኽ ከም ዝተንጸባርቆ ተገሊጹ። ኣብ መወዳእታ ድማ መኽሰብ ደበሳይ ብ3 ሰዓት 14 ደቂቕን 6 ካልኢትን ቀዳማይ ክወጽእ እንከሎ፣ ኣባል ሃገራዊት ጋንታ ኤርትራ ዳዊት ሃይለ ድማ ካብ መኽሰብ ብ2 ካልኢት ድሒሩ ካልኣይ ወጺኡ። ብዘይካዚ ኣባል ሃገራዊት ጋንታ ኤርትራ ሰሎሙን ሃብተ መበል 11፣ ወዲ ጋንትኡ ሚልዮን ኣማኑኤል መበል 13፣ ኣባላት ክለብ ኣስቤኮ ኣሮን ደብረጽዮን መበል 12፣ ብርሃነ መልኣከ መበል 14፣ ዮሃንስ ወልደሩፋኤል ድማ መበል 17 ብምዃን ምስ ቀዳሞት 20 ኣትዮም። ዛዛሚ መድረኽ ሻድሻይ ዙር ሩዋንዳ 2014 ሎሚ ኣብ ከተማ ኪጋሊ ኣብ ዝተኻየደ 108 ኪሎ ሜትር ዝሸፈነን ውድድር ተሰላሲሉ ኣሎ። ጸብጻቡ ኣብ ናይ ጽባሕ ዜናዊ ፈነወና ከነቕርበልኩም ኢና።